ኣብ ዝተፈላለያ ሃገራት እትነብሩ ዝኸበርኩምን ዝኸበርክንን ኤርትራውያን፣ ሰላምን ጥዕናን ንምነየልኩም። መደባትና ተገዲስኩም ብምክትታልኩም ክብረት ይሃበልና እናበልና ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና እምበኣር ፍልይ ዝበለ ታሪኽ ዘለዎ መንእሰይ እዩ መጺእና ዘሎ። ኣሌክስ እዩ ዝበሃል። ኣሌክስ ቃልኣብ፣ ምናልባት ቃልኣብ ዝብል ናይ ኣቦ ስም ሒዝዎ ዘሎ ከም መተካእታ ስም ናይ ኣቦ እዩ እምበር፣ ኣቦኡ ይኹን ወላዲቱ ኣዲኡ ኣይፈልጥን እዩ ክሳብ እዛ ሰዓት እዚኣ ማለት እዩ። ስለዚ እዚ ትሕዝቶ እነቕርቦ ዘሎና ምናልባት ንፈልጥ ኢና ትብሉ ዜጋታት ወይ ክንፍትን ትብሉ ዜጋታት እንተተረኸብኩም፣ ነዚ ሓውና ክንተሓጋገዞ ብምባል እዩ ናባና መጺእና ዘሎ። እሞ ኣሌክስ፣ መጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ካብ ድባርዋ ኢኻ መጺኻና? እዋ። እሞ ኣብ ሕጽኖት ኢኻ ዘለኻ። በቲ ሓደ ወገን ዘሐጉስ እዩ። እዚ ብፍላይ ኣብዚ ደረጃ እዚ ምብጻሕካ፣ እቲ ብዓቢኡ ኸኣ እቲ ኣቦኻን ኣዴኻን ክሳዕ ሕጂ ዘይምፍላጥካ ተስፋ ንገብር ገለ ሓበሬታ ክትረክብ፣ ዘተስፉ ሓበሬታ ማለት እዩ። እንቋዕ ደሓን መጻኻ ንብል። ርሑስ ጋማ ኸኣ ኣብ ሕጽኖት ኢኻ ዘለኻ። ጽቡቕ። እሞ ቅድሚ ናብቲ ሓፈሻዊ ዕላል ምስጋርና፣ ኣሌክስ መን እዩ? በዚ ክንጅምር። ሽመይ ኣሌክሳንደር ቃልኣብ ይበሃል። ኣብ ኣስመራ ተወሊደ፣ ዕለት 4 ወርሒ 5 1997። 24 ጌርካ። እዋ፣ ትኽክል። ኣብ ቤት መኻእ ድማ ኣብ መቓብር ተረኺበ ጸኒሐ። ካብኡ ብፖሊስ ተላዒለ ድማ እንዳ ኦርፋን ኣትየ። መዓስ ወዲ ክንደይ ኣቢልካ ኢኻ ትኸውን? ከባቢ ናይ ወርሒ ይኸውን እየ። ወዲ ወርሒ። ወዲ ወርሒ ይኸውን እየ ካብዚኣ ተረኺበ ማለት እዩ። ኣልዒሎም ከኣኒ እንዳ ኦርፋን ወሲዶምኒ። ጎዳይፍ ደሎ። መዕበይ ዘኽታማት። መዕበይ ዘኽታማት እንዳ ኦርፋን ወሲዶምኒ። ካብኡ ግቡእ ክንክን ናይ ሕክምና ተገይርለይ ማለት እዩ። ድሕሪ እዚ ሕክምናዊ ታሽሙ፣ ኩነታተይ ኣብ ደሓን ከም ዘሎ ምስ ፈለጡ ጽቡቕ ቀጺለ ማለት እዩ። ኣብኡ ጸኒሐ፣ ካብኡ ነፍዓበት ከድና ማለት እዩ። ኣብ ኣፍዓበት ናይ ኣዚለን ናይ ቀዳማይ ክፍልን ኣብኡ ተማሂረ። ካብኡ ድማ ንድባርዋ መጺአ። ኣብ 2006 ንድባርዋ መጺና። ኣብ ድባርዋ ከኣኒ ካብ ካልኣይ ክፍሊ ክሳብ መወዳእታ 11 ክፍሊ ኣብኡ ትምህርተይ ዛዚመ ማለት እዩ። መወዳእቱ ንሳዋ ወሪደ። ካብ ሳዋ ከኣኒ ኣብ ንኡስ ዞባይ ተመዲበ ማለት እዩ። ንኡስ ዞባ? ንኡስ ዞባ ድባርዋ፣ ኣብ ምምሕዳር ንኡስ ዞባ ድባርዋ ተመዲበ ክሳብ ሕጂ ከኣ ይሰርሕ ኣለኹ ማለት እዩ። ቃልኣብ ትብል ናይ ኣቦኻ ስም ከም መተካእታ ኢኻ ሒዝካያ ዘለኻ። እስኪ ብኸመይ ኢኻ እታ ቃል መሪጽካያ? እወ፣ ኣቲ ሽም ኣነ እኳ ደይኮንኩ መሪጸዮ፣ እቶም ዝኣልዩና ነበሩ፣ ንሶም እዮም ገይሮምልና፣ ንሶም እዮም ሂቦምና ማለት እዩ። ዝኾነ ይኹን ቆልዓስ ዝረኸብካዮ ሽም ዘለዎ ኣይኮንካን ትረኽቦ። ባዕልኻ ኢኻ እቲ መፈለጥታ ኮነካ ትገብረሉ መለለይ። ከም መለለይ ተዋሂበ ደኣ እምበር ኣነ ባዕለይ ዝመረጽክዎ ኣይኮነን። ቃልኣብ። እወ። ስለዚ እቲ ቃልኣብ ዝበሃል ዘሎ እቲ ስም ጥራይ ኢኻ ሒዝካዮ ዘለኻ። እወ። ኣሃ። ሕጂ ወዲ ክንደይ ከለኻ መቸም ከም እቲ ዝረኸበካ እቲ ዛንታ ደሓር ኢኻ ትፈልጦ ዘለኻ። እወ። ወለድኻ ንምርካብ ዝተገብረ ጻዕሪ ከመይ ይመስል? ኣነ ወለደይ ክደሊ ኢለ ምስ ተበገስኩ፣ ማለት ክሳብ ሻምናይ ክፍሊ ድበጽሕ ዝኾነ ናይ ወላዲ ሓሳብ ኣይነበረንን። ንእሽተይ ስለ ዝኾንካ። ንእሽተይ ስለ ዝነበርኩ፣ ወላ ከምዚ ወላድስ እቶም ዝኣልዩና ነበሩ፣ ከም ኣቦናን ከም ኣዴና ጌርና ንሓስቦም ስለ ዝነበርና፣ ወላዲ ናትና ናይ ውልቅና ዘለና ኮይኑ ኣይስምዓናን ነይሩ። ድሓር እቶም ኣሕዋት ብሓፈሻ ንነብር ነበርና፣ ብምልእና ከም ኣሕዋት፣ ከም ሓንቲ ማህፀን ዝወፃና ንሓስብ ስለ ዝነበርና፣ ዝኾነ ይኹን ናይ ወላዲ ነገር ኣይንፈልጥና ነርና። ብድሕሪኡ ግን ከም ሰብ ኮንካ መቸም ክትፈልጥ ምስ ጀመርካ፣ ኩሉ ነገር እናተረዳእካ እዩ ዝኸይድ። ኩሉ እንዳነቃሕኻ ስለ ትኸይድ፣ ወለዲ ዝበሃሉ ነናይ ውልቅና ከም ዘለና ክንፈልጥ እናተረዳእና መፅዩ ማለት እዩ። ድሕሪኡ ዋ ደሓን እሞ ይሓስብ ነይረ እየ፣ ከምዚ ወለደይ ክደሊ ኢለ ወላ ኣብቲ ግዜ ትምህርቲ ዝነበርኩሉ፣ ግን ምስቲ ዝነበርኩዎ ናይ ኩነታት ትምህርቲ ዝኸይድ ስለ ዘይኮነ ገዲፈዮ ማለት እዩ። ገዲፈዮ ሳዋ በፂሐ ምስ መጻኹ ብድሕሪኡ ድሕሪ 2 ዓመት 2019 ማለት እዩ ዕለት 3 ወርሒ 9 2019 ኣብ ጋዜጣ ሓዳስ ኤርትራ ወለደይ ክደሊ ኢለ ተበጊሰ። እታ ጋዜጣ ምስ ኣውጻእኽዋ ኩሉ እቲ ሓፈሻዊ ታሪክ ህይወተይ ኣመጻጽኣይ ኣብታ ጋዜጣ ምስ ጸሓፍክዎ ዕለት 26 ድማኒ ካብ ውሽጢ ሃገር ቴሌፎን ተደዊልኒ። ተስፋ ልደት እዩ ዝበሃል፣ ተስፋ ልደት ዘርኣይ ዝበሃል። እዚ ጽሒፍካዮ ዘለኻ ታሪክ ህይወት፣ እዚ ኣውፂኻዮ ዘለኻ ኣብዚ ጋዜጣ ሲ ልክዕ ናይ ሓወይ ታሪክ ህይወት ናቱ እዩ፣ ንዕኡ ድገልጽ እዩ። ስለዚ ክረኽበካ ደልየ ነይረ ይብለኒ ማለት እዩ። ሓፈሻዊ እቲ ዝነበረ ኩነታት ብቴሌፎን ኢና ዓሊልና፣ ብኣካል ከይዕለልና ስውእ ከም ዝኾነ ብቴሌፎን እዩ ነጊርኒ። በዓልቲ ቤት ነይራቶ፣ ማስ በቓል ኪዳን ኣይኮነን፣ ኣብኡ ከለዉ ስለ ዝነበረ እሳ ትፈትዎ ነይራ፣ እሱ እውን ፈትዋ ነይሩ። በዚ ተበገሰ፣ ትወልድ ትጠንስ ማለት እዩ። ንሳ ብገለ ነገር ምኽንያት ካብኣ ምስ ረሓቐ ንሳ ጠሊምኒ እዩ ዝኸውን ኢላ ሓሳብ ሓሲባ ማለት እዩ። ምስተን ሓትነታታ ድያ ኣዝማዳ ገዲፋትኒ ኸይዳ። ከምዚ ምስ ከደት ማለት እዩ፣ እሱ ኸዓ ኣብ 2000 ተሰዊኡ እዩ። ገዲፋትኒ ኸይዳ ትብል ከለኻ ኣበይ ማለት እዩ? ኣብ ማስ ከምቲ ሓወቦይ ከም ዝበለኒ ዳ እምበር ጭቡጥ ነገር ዝረኸብኩ ሓበሬታ የብለይን። እወ፣ ሕጂ እንታይ ይብለካ እሱ? ምስ ሓትነታታ ገለ መለ እያ ገዲፋትካ፣ ሕጂ ተን ፈጸምቲ ንሰን እየን ኢሉኒ። እምበር እታ ወላዲት ኣይኮነትን? ንሰን እየን። እወ፣ እታ ወላዲት ኣይኮነትን። ንሳ ንሰን ገዲፋትካ ኸይዳ፣ ንሰን እየን እቲ ፍጻመ ድፍጽምኦ ዘለዋ። ንሳ ካብዚ ምስ ወፅያ ዳ ኣይወፀትን ጭቡጥ ነገር ኣይኮነን። ምክንያቱ ንዕኡ ክኸይድ እየ ክወፅእ እየ ትብሎ ስለ ዝነበረት ማለት እዩ። ብድሕሪኡ ከምዚ ዝበልኩኻ እታ ጋዜጣ ዝወፀትሉ መዓልቲ ማለት እዩ፣ ካብታ ዝወፀትሉ ሰዓታት ሒዙ ብቐጻሊ ይረኽበኒ ነይሩ ብቴሌፎን። ሽዑ ዋ እሞ ሓወቦ እዩ ማለት እዩ ክብል ጀሚረ። ኣነ ሓዊ እየ ምስ በለኒ እታ ታሪክ ህይወት ከዓ ትኽክል ምስታ ጋዜጣ ትኸይድ ስለ ዝኾነ ድማ ዋ ጽቡቕ ኢልና ክንራኸብ ድማ ተደዋዊልና። ኣብዚ ኣስመራ ተራኺብና። ፈለማ ምስ ረኣየኒ ዋላ ንባዕሉ ገሪምዎ። ዋ ኣብቲ ፈለማ ክኣቱ ከለኹ ሲ ልክዕ ነቲ በኹር ወደይ ትመስል ኢልኒ። ብዙሕ ኣይዕለልናን፣ እቲ ዝነበረ ኩነታት ውሕድ ኢና ዓሊልና ማለት እዩ። የዕሊልና ኣውደ ኣመት ነይርዎም ንጽባሒቱ ናይ ዓዲ ንኣምን፣ ወዲ ዓዲ ንኣምን እዩ። በቃ ደሓን ሕጂ ስለ ዘይመደብክዎ ጽባሕ ክመጽእ እየ ተባሂልና ማለት እዩ። ምስ ተስፋ ልደት ንጽባሒቱ ናብኡ ኸይደ ናብቲ ዓዲ። ምሳይ ድማኒ ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ምስ መሳርሕትና ከድና ማለት እዩ ናብቲ ዓዲ። ልክዕ እሶም ኣብ ትሕቲኦም ስለ ዘለኹ ልክዕ ከም ወላዲየይ ድማ ስለ ዝኾነ፣ እቲ ንኡስ ዞባ ምሳይ ከይዱ። ሒዝና ኸይዱ እቲ ዝነበረ ኩነታት ከዓኒ ብሓንሳእ ኩላትና ኮይና የዕሊልና ምስቶም ስድራ ቤት። ልክዕ እቲ ምስስል ናይቲ ኣብቲ ስድራ ቤት ዘለና ኩሉ ነጊርኒ። ዋላ ኣብ ስንና ድዩ ኣብ መልክዕና ድዩ ዋላ ዳርጋ 95 ሚእታዊ ሲ ናይቶም ምስሊ ረኺበ ማለት እዩ። ዋላ ኣብቲ ደቁ ማለት እዩ ነቲ ተስፋ ልደት ደቁ ሲ ካባይ ፈሊኻ ኣይትሪኦም ዲኻ። በዚኣ ተወዲእና ንጽባሒቱ ንገዛይ መጽእ ማለት እዩ። ድሕሪኡ ከምዚ ይመስል ማለት እዩ። ኣብ ስእሊ ናይ ኣቦይ ድማኒ ናይ ኣልቦም ሓንቲ ጓል ኣንስተይቲ እዚ ኣላ እስክንካ ድለያ ኢሉ ድማ ሂብኒ። እወ። ኣብ ናቱ ኣልቦም ጸኒሓትኒ እዛ ጓል ኣንስተይቲ እዚኣ እሞ ነቲ ቦኻ ዝብሎ ዘሎስ ምስኡ ምስኡ ኣብ ናቱ ኣልቦም ጸኒሓትኒ። ስለዚ እዛ ሰብ እዚኣስ ብዝኾነ ምኽንያት ደሓን ንሳ ክትከውን ትኽእል፣ ዘይክትከውን ትኽእል፣ ወይ እውን ዝኾነ ናቱ ኣፍልጦ ዘለዋ ክትከውን ስለ ትኽእል እዛ ጓል ኣንስተይቲ እዚኣ ኣብ ናቱ ጸኒሓትኒ ኢሉ ሂብኒ ማለት እዩ። ነዛ ስእሊ እዚኣ ሒዘ ንገዛ ተመሊሰ ማለት እዩ። ንገዛ ተመሊሰ ካብኡ ንኢሚግሬሽን መጽአ። ኣብ ኢሚግሬሽን ድማ ሰርች ኢለያ ንበይና ረኺበያ። ስማ፣ ስም ኣቦኣ ኣሎ። ስም ኣቦኣ፣ ስም ኣባሓጓኣን ንበይና ስእላ ልክዕ ምስታ ጉድ ትመሳሰል ኣብቲ ቤት ጽሕፈት ጸኒሓትኒ። በይና ንሳ። በይና ንሳ። ብዙሕስ ኣይኮነን ትስማትስ ንሳ ጥራይ። ንሳ ጥራይ ንበይና። ካብ ሙሉእ ሃገር። እዋ፣ ንበይና ንሳ ረኺበያ ማለት እዩ። መበቆላ ዓዳ፣ ኩሉ እቲ መበቆል ዓዳ ናይ ኣቦኣን ናይ ኣዲኣን ኩሉ ረኺበዮ። ነዚ ሒዘ ድማኒ ሓንቲ ድንግል ኣላ፣ እናቴ ሳራ እያ ትበሃል። ኣብቲ ከባቢ ናይ ደቂ ኣምሓራ ስለ ዝኾነ ዘን መበቆል ዓዳ፣ እሰን ድማ እተን ደናግል ዘለዎ ቦታ ስለ ዝኾነ፣ ነዛ ሰብ እዚኣ እስከ ወለዳ ወይ ንሳ እንተላስ ድለያኣ ኢላ ሂባተን። እሰን ከኣኒ ደልየን ረኺበንኦ። እንዳ ኣቦኣን እንዳ ኣዲኣን ኣብኡ ከም ምዃኑ ጭቡጥ ገይረን መልሲ ነጊረናኒ። ሕጂ ንሳ ኣብዛ ሃገር ከም ዘየላ፣ ካብዛ ሃገር ወፂኣ ከም ዘላ ኩሉ ኣዕሊለናኒ ማለት እዩ። በቲ ዝሃባኒ መምርሒ መሰረት ድማ ንዞባ ማእከል መፅየ። ሓብታ መን ኣላታ ኣብዚ ኣስመራ። ነዛ ኣደይ ትብላ ዘለኻ። እዋ፣ ክትከውን ትኽእል እያ። ትኽእል እያ ትብላ ዘለኻ፣ እወ። ማለት እዩ። ንዓኣ ምስ ረኸብክዋ፣ ንሳ ድማ ኩሉ ኣድራሻኣ ነጊራትኒ። ናተይ ናምበር ቴሌፎን ድማ ንሓፍታ ሂባታ። ሓፍተይ ኣሜሪካ እያ ደላ። ስለዚ ንዓኣ ቴሌፎንካ ክንህባ ኢና፣ ንሳ ድማ ደዊላ ትረኽበካ፣ ምስኣ ትረዳዳእ ትብለኒ። ናምበር ቴሌፎነይ ምስ ሃበታ፣ ኣብ ሰሙኑ ደዊላትለይ። ምስ ደወለትለይ፣ "ሰላም ኣሌክስ ዲኻ?" ኢላትኒ። "እወ፣ ኣነ እየ።" "ንመርሃዊት ሓፍተይ ከምዝን ከምዝን ኢልካያ ነይርካ" ኢላ፣ ኩሉ እቲ ዝበልክዋ ንሓፍታ ነጊራትኒ ማለት እዩ። "እወ፣ ትኽክል ኣለኺ። ምኽንያቱ ኣነ ከምዚ ኢለ ወላዲ ክደሊ እየ ተበጊሰ። ንስኺ ድማኒ ኣብ ናይ ኣቦይ ኣልቦም ስለ ዝጸናሕክኒ።" እወ፣ እቲ ኣቦይ 100% ኣይኮነን፣ ግን እቲ ጥርጠራ እዩ። ጥርጠራ። እወ፣ ኣብቲ ኣቦይ ኢለ ኣብቲ ናይ ኣቦይ ኢለ ዝጥርጥሮ ኣልቦም ኣብኡ ስለ ዝጸናሕክኒ፣ ምናልባት ንሳ እንተኾይና ጽቡቕ፣ ንሳ እንተዘይኮይና ከኣኒ ትፈልጦ ወይ ድሕረ ባይታ ናቱ ትፈልጥ እንተኾይና ወይ መሓዝኡ ዓርኩ እንተ ነይራ ኮይና፣ ማሲ ብዘይ ዝኾነ ነገር ሽም ናይ ዘይትፈልጦ ሰብ ኣይትሕዝን ኢኻ። ሽሙን ኣድራሽኡን ክትሕዝ ኣይትኽእልን ኢኻ። ስለዚ ዝኾነ ኣፍልጦ እንተ ደኣ ሃሊኪ ኮይኑ ንገርኒ ይብላ ማለት እዩ። "ኖ ኣሌክስ፣ ኣነ ዝኾነ ነገር ድፈልጦ ነገር የብለይን" ኢላትኒ። እስኪ እንታይ ኢኻ ኢልካያ? ብጭቡጥ ብቴሌፎን እዩ። እዋ። ነዛ ኣደይ ክትከውን ትኽእል እያ ኢልካ ጠርጢርካያ ዘለኻ። እንታይ ኢልካያ? እስኪ ካብ መጀመርያ። ንመርሃዊት ሓፍተይ ኣቦኻን ኣዴኻን ትደሊ ከም ዘለኻ፣ ኣነ እውን ኣብ ናይ ኣቦኻ ኣልቦም ከም ዝጸናሕኩ ነጊርካያ። ስለዚ ሓፍተይ ካብዚ ተበጊሳ ንዓይ ቴሌፎንካ ሂባትኒ። ኣነ ድማኒ ብኡ መሰረት ክድውለልካ ክኢለ። ኣበይ እያ ዘላ ብጭቡጥ? ኣብ ኣሜሪካ ኮይና ዋሽንግተን ኣላ ማለት እዩ። ዋሽንግተን እያ ዘላ። ኣብ ዋሽንግተን እያ ደላ። እዚ ኩሉ ሓሳብ እዚ ንሓፍተይ ሂብካያ ደለኻ፣ ኣነ ነዚ ትብሎ ደለኻ ኣቦ ኢልካ ትጽውዖ ደለኻ ኣይፈልጦን እየ ኢላትኒ። ኣነ ኸኣ፣ "ዋ፣ ደይትፈልጥዮ እንተኾንኪ ደኣ ኣይትፈልጥዮን ኢኺ።" ኖ፣ ምስኡ እንድያ ተሳኢላ ዘላ። ኖ፣ ኖ፣ በይና እያ እታ ኣልቦም ናታሲ፣ ጉርዲ ስእልስ በይና እያ። እሞ ከመይ ኢላ ደኣ ኣብቲ ገዛ ተረኺባ? እሱ እዩ ኣነ እውን ክፈልጥ ደልየ ማለት እዩ። ወይ ከኣ ኣነ እኮ እቲ ስእሊ ሪኣቶ ድያ? እወ፣ ሪኣቶ። እሞ ኣነ እየ ኸ ኢላ ዶ እቲ ስእሊ? እወ፣ እዚኣ ናተይ ስእሊ እያ። ትኽክል። ከመይ ኢሉ ሒዝዋ ግን ኣነ ኣይፈልጥን እየ ኢላትኒ። ኣነ ከኣኒ፣ "ዋእ፣ ደሓን፣ ጸገም የብሉን። ኣነ ምናልባት እስኺ ኢኺ እታ ኣደ ኣይብለክን እየ። እስኺ ተኾንኪ ጽቡቕ፣ እስኺ እንተዘይኮንኪ ከኣኒ ትፈልጥዮ እንተኾንኪ ወይ ናቱ ኣፍልጦ እንድሕር ሃሊኪ። ምክንያቱ ኣብ ናቱ ኣልቦም ስለ ዝጸናሕክኒ ዝኾነ ነገር ሂንት ኣለዋ ኢለ እየ ዝኣምን።" እሞ ኸኣ ኣሚናትሉ ኣላ እቲ ስእሊ ናታ። ስእላ ኸኣ ኣሚናትሉ እያ። ስለዚ ካብዚ ተበጊሰ እየ ከኣኒ ንዓኺ ዝደልየኪ ዘለኹ። ኣነ እቲ ቀዳማይ ዕላማይ መበቆል ዓደይ ንኽፈልጥ ደኣ እምበር፣ ሕጂ ወለደይ ንኽረክብ ኢለ ኣይኮንኩን ድጽዕር ዘለኹ። መበቆል ዓደይ ከመይ ኢለ ይረክብ? ከመይ ኢለ ይፈልጥ? ጽባሕ ንግሆ ኣነ ሰብ ክኸውን እየ። ተመርዕየ ሓዳር ምስ ገበርኩ፣ ንደቀይ በቲ ናተይ መበቆል ዓዲ እየ ከጸውዖም። ስለዚ ነዚ ኢለ እየ ኸኣ ድጽዕር ዘለኹ። ነዚ ኢለ እየ ከኣኒ ጋዜጣን ካልእ ነገር እንደውጽእ ዘለኹ ኢለያ ማለት እዩ። ዋላ ሓንቲ ኣነ ዝኾነ ኣፍልጦ የብለይን ኢላትኒ። ኣፍልጦ እንተ ደኣ ዘይብልኪ የብልክን። ኣነ ትፈልጥዮ እዩ መሲልኒ ነይሩ፣ ኣፍልጦ ተዘይብልኪ ጸገም የብሉን ኢለያ። ንወደሓን ምስ ደቀይ ከላለየካ እየ ገለ ኢላትኒ ማለት እዩ፣ ክሕግዘካ እየ ኢላትኒ። ብድሕሪኡ ካብታ ሽዓ ሰዓት እቲኣ ክሳብ እዛ ሰዓት እዚኣ ደዊላትለይ ኣይትፈልጥን እያ ማለት እዩ። ደቃ ኣበይ ኣለዉ ማለት እዩ? ኣብኡ ምስ ኣለዉ። ብድሕሪኡ ኸ ሕራይ ሽዑ ኣይደወለትልካ ኣይተራኸብኩምን? ክንደይ ዓመት ኮይኑ? ዳርጋ ዓመት ገይሩ ኣሎ ካብ ዘይንራኸብ፣ ነዊሕና ጌርና። ሕራይ ናትካ ግምት እንታይ እዩ ዘሎ ሕጂ? ነፍሲ ወከፍ ነዚ ዝከታተል ዘሎ ግምት ክህልዎ ግድን እዩ። ኣብ ግምት ከኣ ርግጸኛ ኮንካ ክትዛረብ ኣጸጋሚ እዩ። ናትካ ግምት እንታይ እዩ? እስኪ ኩሉ ርኢኻዮ ኣለኻ። እወ፣ ኣነ ሕጂ እንታይ እየ ድብል፣ ንሳ እንተኾይና ወይ ድማ ዝኾነ ኣፍልጦ እንድሕር ሃልይዋ ኮይኑ፣ ኣነ ይቅየመላን እየ። ማለት ከምዚ ጌራትኒ ኢለ ዝኾነ ብልበይ ዝሕዞ ነገር የብለይን። ምክንያቱ ኩሉ ከም ፍቓድ እግዚኣብሄር እዩ። ኣብቲ ሰዓት እቲ እንታይ ገጢምዋ ከምኡ ጌራ፣ እንታይ ኮይና፣ ንሳ ጥራይ እያ ትፈልጦ። ኣነ ዝኾነ ኢለ ክፈልጦ ኣይክእልን እየ። ዝኾነ ሰብ ከኣ ክጋገ ይኽእል እዩ። ተጋግዩ ከኣኒ ነቲ ብድሕሪኡ ደሎ ግዜ ደኣ ክርኢ ኣለዎ፣ ነቲ ብድሕሪኡ ደሎ ጽቡቕ ነገር ደኣ ክርኢ ኣለዎ እምበር፣ ነቲ ሽዑ ዝተጋገዩ ጥራይ ርእዩ ክርሕቕ የብሉን እየ በሃላይ። እንተ ደኣ ኣነ ኢላ እንተ ደኣ መጺኣትኒ፣ ኣነ ብኽፉት ልቢ ክቕበላ እየ። ሕራይ፣ ንሳ ከም ዘይኮነት፣ ንኣብነት ኣበይ ኢኻ ተረኺብካ ዝብሉኻ ኣሌክስ? ኣብ ቤት መኻእ። ኣብ ቤት መኻእ። ኣብ ጥቓ መቓብር ኣብኡ እየ ተረኺበ። ዳርጋ ወርሒ፣ ወዲ ወርሕስ መሊኤ ነይረ። ሕራይ፣ እቶም ንሳ ከም ዘይኮነት ወይ ድማ እዚ ተግባር እዚ ፈጺሞም ዘለዉ ዝበሃሉ ንሳ ኣይኮነትን ኢልካና። ምናልባት ንሳ ዝገደፈትሎም ብኸመይ ተፈሊጡ እዚ? እቲ ኩነታት ከምዚ ከምዚ እዩ። ንሳ ገዲፋትካ ምስ ከደት ንሕና ናብቲ ገዛ ከድና። ኣሃ፣ ንሳ ኣብ ገዛ እያ ገዲፋትካ። እወ። ንሳ ኣብ ዘይብሉ፣ እቲ ቆልዓ፣ እስኻ ኣብኡ ኣለኻ፣ ዕሸል ኢኻ፣ እቲ ነገር ተፈጺሙ እዩ ዝበሃል። ናብቲ ገዛ ምስ ከድኩ እውን እተን ሰባት ኣብቲ ገዛ ኣይጸንሓናን፣ ገዛ ቀይረን። ምክንያቱ ግድን ገበን ስለ ዝፈጸማ ካብቲ ገበን ሃዲመን ማለት እዩ። ብሰንኪ ከምዚ ከዓ ክንረኽበን ኣይከኣልናን ኢሉኒ። ኣብ ዞባ ደቡብ ድባርዋ ኢኻ ዘለኻ፣ ንኡስ ዞባ ድባርዋ። ኣብ ምንታይ ትሰርሕ ኣለኻ ሕጂ? ኣብ ምምሕዳር ንኡስ ዞባ ድባርዋ ከም ፐርሰናል ኮይነ ይሰርሕ ኣለኹ። ጽቡቕ። እሱ ኸ እቲ ከም ሓወቦኻ ዝጥርጠር ዘሎ ሰብ ትራኸቡ ዶ ምስኡ? እወ፣ ንደዋወል ኢና። ማለት ኣብ ዓዲ ንኣምን እዩ ዘሎ። እወ፣ ብስራሕ ምኽንያት ንጋሽ ባርካ ገለ ገጹ ይንቀሳቐስ እዩ። ነጊርካዮ ዶ እዚ ዘጋጠመካ ነዛ ኣደይ ኢልካ ዝጠርጠርካያ? እዚ ኩነታት ንዓና ክትነግረና ጸናሕካስ ነጊርካዮ ዶ ነዚ ከም ሓወቦኻ ትጥርጥሮ? እቲ ኩነታት ከምዝን ከምዝን ኢለ ኩሉ ነጊረዮ እየ። ዋላ ሓንቲ ግን ንሱ ቅድም ኣዴኻ ድለ፣ ኣዴኻ ርኸብ፣ ዋላ ንሕና እውን ክንቅበለካ እንተ ደኣ ኮይንና፣ ከም ወዲ ሓውና ኢልና ክንቅበለካ እንተ ደኣ ኮይንና፣ እታ ኣደ ትበሃል ክትርከብ ኣለዋ። እወ፣ ካባይን ካብኡን እዩ ተወሊዱ ኢላ ክትምስክር ኣለዋ ኢሉኒ። ካልእስ ይትረፍስ ካባይ እዩ ክትብል ንሳ። ክትብል ኣለዋ ምስ በለኒ፣ ዋእ፣ ኣነ ኸኣ ሰብ ወዲቑ ይጸንሓካን እዩ። እዚኣ ዓባያ ትሓስብ፣ ኣማዛዚና ትኸይድ ሰብ እያ። ኣብ ዝኾነ ማንም መንገዲ ኮንኩን ክረኽባ ጸገም የለን። ንዓኣ ምስ ረኸብኩ ምሳኹም ይራኸብ ኢለዮ ማለት እዩ። ብኸምዚ ብዙሕ ኣይድውለለይን። ካብ ዝድውለለይሲ ብቐዳማይ ኣብ ዳርጋ ኣብ ዓመቱ፣ ካብ ካልኣይ ዓመትና ዳርጋ ዓመት ዝኸውን ተደዋዊልና ማለት እዩ። መን እዩ ቅድም ደዋላይ? ባዕሉ ደዊሉልካ? እንታይ ጌርካ? ድሃይ ገለ ገይሩ? እወ፣ ረኺብካያ ዶ ገለ ገለ ኢሉኒ። ዋእ፣ ስቕ ኢልካ እኮ ኣይትረኽቦን ኢኻ ሰብ። ብሕልናኣ ሓሲባ ደንጊጻ እንተዘይመጽያ፣ ኣነ ካብ ዝኾነ ቦታ ይኹን ክረኽባ ኣይክእልን እየ። ዝኾነ ይኹን መለክዕስ ክረኽባ ኣይክእልን እየ። ቅድሚኡ ኸ ከምኡታት ዝገበርካዮ ፈተነታት ኣሎ ዶ? ቅድሚኣ ይኹን ድሕሪኣ ዶስ ዋላ ብኣ ኢኻ ደምዲምካ? እወ፣ ቅድሚኡ ብጌጋ እታ ሓበሬታ ብፌስቡክ ዘርጊሐ ነይረ። ኣብ እንዳ ኮርያ ኢኻ ተረኺብካ ድብል ምስ ጸንሓኒ፣ ካብቶም ዘዕበዩኒ ብኣኣ ብታህዋኽ ዘርጊሐያ ነይረ። ድሒረ ብዝረኸብክዎ ሓበሬታ ግን ኣብዚ ማእከላይ ቤት ጽሕፈት እቲ ቀንዲ ቅኑዕን ሓበሬታ ረኺበ ማለት እዩ። ኣነ ቤት መኻ ኣብ ጥቓ መቓብር ከም ተረኸብኩ ብዕለት 9 ወርሒ 4 1997 ከም ዝተረኸብኩ እየ እቲ ጸብጻብ ረኺበ ማለት እዩ። እቲ ሓበሬታ እቲ ጌጋ እዩ ጸኒሕኒ። ነታ ዝጸንሐትኒ ጌጋ ጌጋ እያ ኢለያ ማለት እዩ። የእርኒበ ከም ብሓድሽ ጋዜጣ ሓዳስ ኤርትራ ገይረ ድማ ኣውፅያ ሰዲደያ። ካብዚ ተበጊሱ እዩ ድውለለይ ዘሎ ሕጂ። ንሱ ከምኡ ምባሉ ብናትና ርእይቶ ቅኑዕ እዩ ክትብሎ ትኽእል ኢኻ። ምኽንያቱ ሓዉ የለን ብህይወት፣ ታደ ትበሃል ከዓ ኣይተረኽበትን። ስለዚ ምናልባት ንሱ ኣብ ጥርጣረ እውን ኣትዩ ኣሎ ማለት እንድዩ፣ ኣይቀሰነን ኣሎ ማለት እዩ። ኩልኹም ኣይቀሰንኩምን። ኦኬ፣ እንታይ ተካይዶ ፃዕሪ ኣሎ ሕጂ? ወዲእካ ዲኻ ደምዲምካ ወይስ እንታይ ኣሎ? እንታይ ኮንካ ባዕልኻ ኸ? ወላ ኣዴኻ ኣይትኹን፣ ወላ ዝኾነ ይኹን ኮታ ምስኣስ ተራኺብካ ኣለኻ። ምስ ትፈልጦ ሰብ ተላሊኻስ ቀጻሊ ርክብ ሞዚ ቀሊል ጉዳይ ኣይኮነን። ስለዚስ ወላ ከመይ ኣለኻ? እቲ ኣልዒልካዮ ዝነበርካ ሕቶ መልሲ ረኺብካሉ ዶ? የለን፣ እዚ ተዓጽዩ ማለት እዩ። ባዕልኻ ኸትፍትነላ ዶ? ድውል ዶ? ወይ ከመይ ኣለኻ ንኽትብላ ኸ? እዋ፣ ክልተ ግዜ፣ ሰለስተ ግዜ ሚስ ኮል ገይረላ። ዋላ ሓንቲ ክትድውለላ ኣይከኣለት። ሕጂ ካብ ዘቋርጽ ክንደይ ገይሩ ርክብ ምስኣ፣ ምስዛ ትጥርጠር? ዳርጋ ነዊሕ ጌርና። ካብታ ሰዓት እቲኣ ሓፍታ ምስ ደወለት፣ ምስ ኣራኸበትኒ፣ ኣብ ሰሙኑ ደዊላትለይ፣ ብድሕሪኡ ተደዋዊልና ኣይንፈልጥን ኢና። ቀሊል ነገር ኣይኮነን እዚ ትብሎ ዘለኻ ኣሌክ። ብሓቂ እቲ ትምህርቲ ምቕጻልካ ጽቡቕ እዩ። ንኹሉ ኣመዛዚንካ ንኽትርኢ ይሕግዘካ እዩ። ከም ወለድኻ ኮይኖም ክዓብዮምኻ፣ እቲ ጸገም፣ ተደራቢ ጸገም እውን ኣሎ እንድዩ፣ ኣብ ርእሲ ዘላታ ተወሰኸታ ዝበሃል። ብሓቂ ውዒሉ ሓዲሩ ኣይክተርፍን እዩ። ተሸፊኑ ዝተርፍ ነገር ኣይክህሉን እዩ። ቀሊል ነገር ኣይኮነን እዚ። ክሳዕ ክንደይ ጸቕጢ ፈጥረልካ ነይሩ፣ ብፍላይ ምስ ፈለጥካ ኣሌክስ፣ እዚ ጉዳይ እዚ? ኣነ እኮ ብዙሕ ከምዚ ዲፕ ለኣትየ ክዋሳእ ኣይደለኹን። ምኽንያቱ ጽባሕ ንግሆ እንተዘይረኺበዮም ከዝብል ሓሳብ መጺኒ። እንተዘይረኺበዮም ሲ ኣነ ክጭነቕ እየ። ኣብ ዘይተደልየ ነገር እውን ክወድቕ እየ። ስለዚ ኣነ ነብሰይ ሪላክስ ኮይነ ማለት እዩ ነቲ ጉዳይ እቲ ሒዘዮ። እንተረኸብክዎም ጽቡቕ፣ እንተዘይረኸብክዎም ከዓኒ ዕድለ ይርኢ ማለት እዩ። ብኸምኡ ኢኻ ዘለኻ። እዋ። ጽቡቕ፣ ደሓን። ሕጂ እንታይ ኣሎ መስለካ፣ እቲ ባዕልኻ ዝፈጸምካዮ ጌጋ ኢኻ ትጠዓሰሉ፣ ትጉህየሉ እምበር፣ እዚ ዝወረደካ እዩ። ክንድቦን ክንድደን ኮይኖም ዘዕበዩኻ ንሳቶም ምስጋና ግብኦም። ከምኡ ጥራይ ዘይኮነ፣ ዋላ ህዝቢ እውን፣ ኩሉ ኣሕዋትካ ኢና ኩልና፣ ኩሎም ኣቦታት ኣቦታትካ እዮም፣ ኩለን ኣዴታት እውን ከምኡ እዩ። ስለዚ ኣይትጨነቕ፣ ቀሊል ነገር ኣይኮነን። ብርግጽ ግን ክትጭነቐሉ የብልካን። ተምጽኦ ለውጢ የለን። እቲ ጻዕሪ ምቕጻሉ ጽቡቕ እዩ። ቀሊል ነገር ኣይኮነን። እዚ ንገብሮ ዘለና እውን ሓደ ካብኡ እንድዩ። ብዝኾነ እንቋዕ ሓጎሰካ ኸኣ ብቐዳማይ እስኪ መርዓ ከመይ ነበረ? ብኸመይ ኢኻ ተመርዒኻ? እዚ እውን ደበዝ እንድዩ ንባዕሉ። ባዕልኻ ዲኻ ረኺብካያ? እስኪ እቲ ሓሳብ ብኸመይ መጺኡ? ኦኬ፣ ምሳይ ኣብ ቤት ጽሕፈት ብዝያዳ ከም ኣዴታት ኮይነን ምሳይ ዘለዋ፣ ከየመስገንኮን ክሓልፍ ዘይደሊ ኣለዋ ማለት እዩ። ንሰን እየን ነዚ ሓሳብ እዚ ኣበጊሰንኦ። እወ፣ ኩነታትካ ዝፈልጣ እየን። ኩነታተይ ዝፈልጣ፣ ምስአን ብቐረባ ዝዋሳእ ስለ ዝኾንኩ ድማኒ ንኣሌክሲ ከምዚ ኢሉስ ክሳብ መዓስ እዩ? እወ፣ ሓቂ። ካልእ እትረፍ፣ ንኹሉ ትሕግዞ፣ ትድግፎ፣ ኣብ ጎኑ ኮይና ኣጆኻ ትብሎ ካልኣይቲ ክትህልዎ ኣለዋ ምስ በላ፣ ኣነ ኸኣ ተቐቢለየን። ከምዝን ከምዝን ሓሳብ ኣለና፣ ናይ መርዓ መደብ፣ ስለዚ ከመይ ትቕበሎ ገለ ኢለናኒ። ኣነ ብጽቡቕ ከም ዝቕበሎ ነጊረየን። እወ። ነቲ ተበጊሰና ዝነበረ ድማ ዝያዳ ክሳብ ዓወት ዝበጽሕ ከኣኒ ሓጊዘናኒ ማለት እዩ። ነታ ዘራኸባኒ ቆልዓ ድማኒ ንሰን እየን። ኣነ ብናተይ ዘምጻኽዋ ወይ ድማ ባዕለይ ዝሓሰብክዋ ዝሓዝክዋ ኢለ ኣየብልንን ነይረ። እዛ ንሪኣ ዘለና። እዋ። መን እያ ሽማ እስከ ኣላልየና? ዮዲት ኣብርሃለ እያ ትበሃል። ኣብ ድባርዋ እያ ተወሊዳ። ጽብቕቲ ጓል ረኺብካ። እዋ። ደሓን ክትድበስ ኢኻ ደሓን። እዋ። እዋ። ከመይ ነይሩ? እስኪ እቲ ኣገባብ መርዓኻ ከመይ ነቲ ሓሳብ መጺኡ? እዋ። እዛ ምጭውቲ ንሪኣ ዘለና ቆልዓ ኸኣ መጺኣ። እሳ ከመይ ተቐቢላቶ? እስኻ ኸ ቅድሚኡ ሌላ ነይሩኩም ድዩ? እታ ሌላና ናይ ክልተ ግዜ ሰለስተ ግዜ እያ። ማለት ንኸምዚ ኢልና እውን ኣይሓሰብናዮን። ንዓኣ ምስ ኣምጻለይ፣ ዋ፣ ኣነ ብጣዕሚ እየ ተገሪመ። ናይ ብሓቂ እግዚኣብሄርሲ ንዓይ ድበላስ እዚኣ ማለት እዩ ኢለ ተቐቢለያ። ንኡስ ዞባ ድባርዋ ድማኒ ኩሉ እቲ ህዝቢ፣ ሰራሕተኛ መንግስቲ፣ ካብታ ዝደቐቐት ክሳብቲ ዝዓበየ ኩሉ ነገር ገይሮምለይ ማለት እዩ። ብፍላይ ድማኒ ከየመስገንክዎም ክሓልፍ ዘይደሊ ሚኒስትሪ ዕዮን ማሕበራዊ ድሕነትን ልክዕ ከም ኣቦን ከም ኣደን ኮይኖም ክሳብ እዚ ዘለኽዎ ደረጃ ክበጽሕ ዘብቅዑኒ ንሶም እዮም እሞ እግዚኣብሄር ሓሳቦም፣ ሓሳብ ልቦም የስምረሎም። ጽቡቕ፣ ብሓቂ ምስጋና ግብኦም። ናይ ብሓቂ። ጸገይትን ፈረይትን ይግበርኩም። እዚ እውን ሓደ ደበስ እዩ። ኣብዚ ምናልባት ይከታተሉና ኣለዉ ተኸታተልትና። በዚ ኣጋጣሚ ንሕና እውን ከም መልእኽቲ እነሕልፎ፣ ወላዲ መቸም ደቂሱ ዝሓድር ኣይኮነን። እስኻ ካብ ሰማይ ኣይነጠብካን። ወላዲ ግድን ክህልወካ እዩ። ኣቦ ይኹን ኣደ ይኹን ኢኻ ተወሊድካ ኣለኻ። ስለዚ ነዚ ንሪኦ ዘለና ሓውና ዝወለድኪ ወይ ዝወለድካ፣ ኣብ ዝሓጸረ እዋን ክትድውሉሉ፣ ኣቦን ኣደን ክትኮንዎ፣ ክትድብስዎ ተስፋ ንገብር። ቀሊል ነገር ኣይኮነን። ብዘይ ኣቦን ኣደን ኣብዚ ምዕባዩ ናይ ብሓቂ ትብዓትን ትምህርቲ ንባዕሉ ልቦና እውን ሂቡካ ኣሎ ፈጣሪ። ነዚ ክኢልካ ክትነብር ኣብ ደረጃ እዚ ምብጻሕካ፣ እዚ ንባዕሉ ደበስ እዩ እሞ፣ ሕድርኹም ውሉድ ኣይድርበን እዩ። ከጋጥም ዝኽእለሉ ኩነታት እውን ክህሉ ይኽእል። ግን ንሱ ኣብ ቦትኡ ኮይኑ፣ ንድሕሪት ተመሊስካ ዘይኮነ፣ ሕጂ ኣብዚ ሕጂ ዝጥመት ከምዚ ንሱ ዝጠቐሶ እሞ፣ ወላዲ እየ ዝብል ይተዓወት፣ ይርከቦ። ንሱ ካብቲ ዘለዎ እንታይ ዓይነት ኣብ ኣእምርኡ ኣሎስ ይርዳእካ እዩ። ይትረፍ ወላ ኣቦኻን ኣዴኻን ዘይትፈልጥሲ፣ ዘዕበየካ ወላ ኣቦሓጎኻ ኮይኑ ሞይቱ እውን ዝስምዓካ ነገር ስለ ዘሎ፣ ነዚ ሓውና ኣይትጨክኑሉ፣ ብፍላይ እንተለኹም ብህይወት ማለት እዩ። ስለዚ ነዚ ምርካብ ማለት ጸጋ እዩ። እዚ ዝደልዮ ነገር የብሉን። ሕጂ ርእሱ ክኢሉ ዝነብር ሓዳር ገይሩ ናብ ውላድ ዝጽበ ዘሎ ስለ ዝኾነ፣ ወላ ብምስጢር ይኹን በዛ ቴሌፎንካ ንገሮም፣ ኣይፍለጥን፣ ክድውሉልካ ተስፋ ንገብር። ቴሌፎነይ 07 29 58 31 ክረኽቡኒ ይኽእሉ። ሕራይ። እሞ ርሑስ ጋማ። ኣሜን። ብሓቂ ግብረ መልሲ ክትረኽበሉ ተስፋ ንገብር። የቐንየልና ኣሌክስ።